ዘይውዳእ ጉዕዞ። ኣብ ሓቀኛ ታሪኽ ዝተመርኮሰ ልብ ወለድ ዛንታ። ጸሓፍን ኣንባብን ሃገር ገረዝጊሄር ሃገሪኖ። 10ይ ክፋል። ንምሸቱ ነቶም ብጾተይ ኩሉ እቲ ዘጋጠመኒ ምስ ኣዕለልክዎም ኣዝዩ ገረሞምን ተሓጎሱን። ወላ እውን ካብ ሽዑ ንኔው ምስ ሓፍተይ ክቕመጥ ምዃነይ ምስ ነገርክዎም ዝኾነ ደስ ዘየብል ነገር ኣብ ገጾም ኣየንበብኩን። እናተሓጎሱ ቀጻሊ ህይወተይ ምስ ሓፍተይ ጥጡሕ ክኾነለይ እዮም ተመንዮምለይ። ንጽባሒቱ ድማ እታ ካብ የመን ኣትሒዛ ምሳይ ፈቐድኡ ኮለል እትብል ንእሽተይ ቦርሳይ ሒዝና ናብታ እንዳ ሻህኣ ኸድና። ጽርሃ ርእይ ምስ ኣበለትና ኣዝያ ተሓጒሳ። ሓንጎፋይ ኢላ ተቐበለትና እሞ ናብቲ ጸግዒ ጸግዒ ተር ኢሉ ዝነበረ ኩርስታት ከድና ኮፍ በልና። ኣጋጣሚ ዝኾነ ዓሚል ስለ ዘይነበራ ንሳ እውን ነታ ሓጻር ኩርሳ ስሒባ መጺኣ ኣብ ጥቓና ኮፍ በለት። "ህያብ ደኣ ኣበይ ኣላ?" በልክዋ እሞ እናሰሓቐት፣ "ደቂቓትካ ድያ? ነትልካ እንዶ ኣብቲ ደቂሳ" ኢላ በእዳዋ ስለ ዘማዕደወትለይ፣ "ያያ ኣይስተባሃልኩን ጸኒሐ ኮይነ" ኢለ ፍሽኽ በልክዋ። ነዊሕ ከይጸንሐት ድማ ቡን ክትገብረልና ጀመረት። ዕላል ድሕሪ ዕላል እንዳመጸ ከይተፈለጠና ግዜ ስለ ዝተመርቀፈ ከም ስንብድ ኢላ፣ "እዋይ ኣታ እንታይ እዋን ደኣሉ እዚ ሰዓት ተመርቂፉ? ገዛ ንኺድ በሉ ንምሳሕ" በለትና። እቶም ብጾተይ ከኣ ሕሹኽሹኽ እናበሉ፣ "ኣይፋልናን፣ ነዛ ቆልዓ ኣይተሰክፋ ግደፋ፣ ንስኹም ኪዱ፣ ንሕና ክንከይድ ኢና፣ ንደዋወል ጥራይ" በሉኒ እሞ ኣቐዲማ ሓሲባ ተዳልያትሉ ምዃናን ኣነ ስለ ዘይነገርክዎም እምበር ድሮ ብሓደ ክንምሳሕ ምዃንና ሓቢራትኒ ምንባራ ስለ ዝነገርክዎም እናተሰከፉ ተተሓሒዝና ናብ ገዛኣ ኸድና። ስደት ካብ ዘምርሕ ግዲ ናይ ሓፍተይ ኮይኑኒ እዩ ከምኣ ትጥዕም ምሳሕ በሊዐ ኣይፈልጥን። በቃ ፍኹስ ኢሉኒ ውዒሉ። ሱቕ ኢለ ሕጉስ ሕጉስ ከኣ በልኩ። ከምዚ ኩሉ መከራይ ዘኽተመ ኮይኑ ተሰምዐኒ። ብጾተይ እውን ደስ ኢልዎም ከም ዝነበረ ኣብ ገጾም ኣንበብክዎ። ቡን ተጀሚራ ክሳብ እትውዳእ ድማ ሓደ ድሕሪ ሓደ ወጃዕ እናበልና ምቁር እዋን ኣሕለፍና። ኣጋ ግዜ ምስ ኮነ፣ "በሉ ሕጅስ ክንከይድ" ኢሉ መስዑድ ብድድ በለ። ሳሚ እውን፣ "ወ እንታይ ደኣ ጥዑም ኣይጽገብን እዩ፣ ካልእ መዓልቲ ከኣ ንመጽእ" ስለ ዝበለ፣ "ወሸለ መጺእኩምና ገዛኹም እንድዩ፣ ድሓር ከኣ ዓርክኹም ከይትናፍቕዎ መታን ምልስ ምልስ ጥራይ በሉና" በለቶም። ምብጋስ ኮይኑ ተተሓሒዝና ንደገ ወጻእና። ጽርሃ እውን ምሳና ውጽእ በለት እሞ፣ ንሳሚ ከም ኣትርፍ ኣቢላ ገለ ዘረባ ሕሹኽሹኽ ከተብሎ ስለ ዝረኣኽዋ፣ "እንታይ ደኣ ትብሎ ዘላ?" ኢለ ገረመኒ። ምስ ሳሚ ከም ትርፍ ኢሎም ገለ ደቃይቕ ተዘራረቡ እሞ፣ "ኣንታ እንታይ ደኣ ኢኹም ትብሉ ዘለኹም? ተሓሚና ዲኹም ዘለኹም?" በልክዎም። ሳሚ እናሰሓቐ፣ "ኣይ እንታይ ዘሕመይ ኣለካ እሞ ክንሓምየካ?" እናበለ ኣርከበና። ጽርሃ ተፋንያቶም ናብ ቤታ ተመልሰት። ኣነ ድማ ቁሩብ መንገዲ ፋንዮም ናብ ገዛ ሓፍተይ ተመለስኩ። "ዋይ መጺእካ ዲኻ?" በለትኒ ጽርሃ ነቲ ኣብ ጣውላ ዝነበረ ቢኬሪ ናይ ማይ እናለዓለት። "ወ ኣጋጣሚ ኣብዚ ቀረባ ራክሻ ረኺቦም። ስምዕኒ እንዶ፣ እንታይ ደኣ ኢኹም ከም ሳሚ ተሓሚና ነይርኩም? ሎሚ ተላሊኹምሲ ድሮ ሕሜት ጀሚርኩም?" በልክዋ እናሰሓቕኩ። "ኣየ ንስኻ?" "ላላ፣ ኣነስ ገለ ናይ ገዛ ዕዳ ገለ ዘይከፈልካዮ ልቓሕ ከይህልወካ እየ ዝሓቶ ነይረ" በለትኒ እሞ፣ ዝኾነ ዕዳ ከም ዘይብለይን ተመሳጊንና ከም ዝተፈላለናን ነገርክዋ። ከም ወትሩ ድማ ናብታ መውረዲትን መደየቢትን ሓሳባተይ ዝኾነት ዓራተይ ግምስስ ኢለ ቴሌፎነይ ክጠዋውቕ ጀመርኩ። ንጽባሒቱ ንግሆ ጽርሃ፣ "በል በኹሪ ሓወይ፣ ንስኻ ንህያብ ሒዝካለይ ጽናሕ። ኣነ መልእኽቲ ኣላትኒ፣ ቀልጢፈ ተቐቢለያ ክመጽእ እየ። ቁርስኻ ባዕልኻ ግበር። ህያብ ግን ኣብሊዐያ ስለ ዝኾንኩ ቀልጢፋ ትበራበር ኣይመስለንን። ቀልጢፈ ግምጥል ክብል እየ" በለትኒ። "ዋእ፣ ብለይቱ ደኣ መልእኽቲ ናበይ? ናይ ደሓን ድዩ?" ምስ በልክዋ፣ "ሓቅኻ፣ ትማሊ እዮም ደዊሎምለይ። የዕሩኽትኻ ስለ ዝነበሩ ግን በይንኹም ገዲፈኩም ክወጽእ ስለ ዘይደለኹ እየ። ብዝኾነ ኣይድንጉይን እየ" ኢላትኒ ተበገሰት። እንታይ እቲ መስኪን ሓዊ ስምኦን እዩ ዝኸውን ሓዊ ኢልላ እምበር፣ ካልእ ደኣ መን ዶ ኣለና ኣይ? ኢለ ናብ ቁርሰይ ምስራሕ ኣተኹ። ድሕሪ 1 ሰዓት ኣቢሉ ማዕጾ ፈግ ኢሉ ምስ ተኸፍተ ኣዝየ ሰንበድኩ። ጽርሃ ምስ መስዑድን ሳሚን እያ ተመሊሳ። ስንብድ ኢለ ድማ፣ "ዋእ፣ ደሓን ዲኹም ደኣ? ኣበይ ከመይ ከ ተራኺብኩም? እንታይ ዲኹም ኮንኩም? ኣንታ እንታይ ኢና ኮይንና?" እናበልኩ ኣድራጋ ኣድራጋ ተዛረብኩ። ኣብ ገጾም ዝኾነ ዝረአ ነገር ኣይነበረን። ከረጋግኡኒ እኳ እንተፈተኑ፣ ነገራቱ ፈጺሙ ናይ ደሓን ከም ዘይኮነ በሪሁለይ ስለ ዝነበረ፣ "እንታይ ኢና ኮይንና? ንገሩኒ እባ መስዑድ። ኣንታ እንታይ ኢኹም ኮንኩም? ኣንታ ሳሚ፣ እንታይ ኢኹም ክትብሉኒ? ሱቕ ዲኻ ትብል? ጽርሃ፣ ንዓኺ እንድየ?" እናበልኩ ስለ ዝረበሽክዎም፣ "ዋእ፣ እንታይ ኮይንና ኢልናካ ዲና? ዘይትረጋጋእ?" እናበሉ ስሒቦም ናብቲ ኩርሲ ኮፍ ከም ዝብል ገበሩኒ። ሳሚ፣ "ስማዕ ቦኽረ፣ ሰብ ነባሪ ኣይኮነን፣ ሞት መናብርትና እዩ" ኢሉ ዘረብኡ ምስ ጀመረ፣ ገለ ነገር ተዘዝ ክብለኒ ተፈለጠኒ። "ወይ ኣቦይ መዓረይ፣ ኣቦይ ዲታ፣ ኣቦይ መይቱ፣ ወይ ኣቦይ መዓረይ፣ ወይ ኣነ ተካል፣ ኣታ ለኪመካ ዶ?" እናበልኩ ገዓርኩ። ጽርሃ እሞ ገና ናብቲ ኩርሲ ኮፍ ከብሉኒ ከለዉ እያ ብኽያታ ጀሚራ። ገዛ ናብ እንዳ ሓዘን ክትቅየር ደቓይቕ እዩ ወሲዱላ። "ወይ ኣቦይ መዓረይ፣ ሓንቲ መዓልቲ ከየዕረፍካ፣ ወይ ኣቦይ፣ ኣቦይ መዓረይ" እናበልኩ ተነኽነኽኩ። በብወገኖም ከጸናንዑኒ ፈተኑ። "በጃኻ ኣባ ቦኽረ፣ ነዛ ቆልዓ ርኣይ። በጃኻ፣ ሞት መናብርትና እዩ። መን ዶ ነዛ ህይወት ዝሓዘላ ኣሎ እዩ? ነዛ ቆልዓ ተደራቢ ሓዘን ኣይተምጽኣላ። ደሓር ከኣ ኣቦኻ ዕድመ ጸጊቦም ደቆም ሪኦም እዮም" በለኒ መስዑድ። ሳሚ ተንሲኡ ነታ ኣዲኣ ክትበኪ ምስ ረኣየት ኛር ኢላ ብኽያት ዝጀመረት ህያብ ካብቲ ዝነበረቶ ዓራት ኣልዒሉ ሓቖፋ። ቁሩብ ምስ ጸናሕና፣ "ኣንቲ ጽርሃ ሓፍተይ፣ እምበኣር ትማሊ ምስ ሳሚ ትርፍ ኢልኩም ትዛረቡ ዝነበርኩምሲ ነዚኣ ማለት እዩ? ዋይ ኣነ በሃም፣ ዕዳ ከይህልወካ ምስ በልክኒ ኣነ ኸኣ ኣሚነኪ" በልክዋ። "ኣህ፣ ቦኽሪ ሓወይ፣ ንስኻ ካብ ዓዲ ምስ ወጻእካ ኣቦይ ከቢድ እዩ ሓሚሙ። ጓህን ክብደት ናብራን ተደራሪቦ ኣይጸንሐን። ከምቲ ዝበልኩኻ ኣቦይ ምስ ሓመመ መታን ክሕግዞም ኢለ ናብ ኣስመራ ከይደ ነይረ ኢለካ። እቲ ሓቂ ግን ከምኡ ዘይኮነ፣ ኣቦይ ምስ ዓረፈ ናብራ ከቢዱ ህድሞና ምስ ጸልመተት ኣነ ነስመራ ሃጽ ኢለ ከይደ። በቃ ናብራ ከቢዱ። ነዛ ከብድና ቁራስ እንጌራ ንስእነላ መዓልታት ክመጹ ምስ ጀመሩ ዓዲ ገዲፈ ወጺኤ። ካልእ ግን ኩሉ እቲ ዘዕለልኩኻ ኩሉ ሓቂ እዩ። እንተ እዛ ናይ ኣቦይ እሞ ከመይ ኢለ እሞ ክነግረካ ሕስብ እንዶ ብሎ። ኣታ ቦኽሪ ሓወይ ንስኻስ ሕሰቦ እንዶ። ኣብ ኣፍካ ክርደእካ ዘይከውን" በለትኒ እሞ፣ "ንሱስ ሓቅኺ ኢኺ፣ ከመይ ቢልኪ ክትነግርኒ ይርድኣኒ። የግዳስ ኣነስ ሓንቲ መዓልቲ ሰብ ኮይነ ነቦይ ንዓኻትኩም ክኽሕሰኩም እናበልኩስ" ኢለ ነቲ ብመዓጓጉርተይ ዝወርድ ዝነበረ ንብዓት ደረዝክዎ። መስዑድ ቅርብ ኢሉ፣ "ቦኽሪ ዓርከይ፣ በቃ ዝወረደካ ምኽኣሉ ጥራይ እዩ። በቃ ከም ሰብኣይ ኩሉ ጽሮ፣ ልክዕ እዩ፣ ወላዲ ኣይምነውን እዩ። ግን ሓቢቢ፣ መስርሕ ናይ ኣዱንያ እዩ። ሕጂ ንቕድሚት እምበር ንድሕሪት ግልጽ ኣይትበል። ደሓር ከኣ ኩልና መወቲ እንዲና" ምስ በለኒ፣ ሳሚ ተቐበል ኣቢሉ፣ "ሓቂ እዩ፣ እንታይ ዶ ሒዝናላ ኣለና ኢና እዛ ጨናዊት ዓለም? ሕጂ ዓርኩ ነዛ ሓፍትኻ ጥራይ ኣጸናንዓያ። ኣጆኺ ኣለኹልኪ በላ። ከምቲ ዘዕለልካና ሰብኣያ ስኢና ኣብ ከቢድ ሓዘን ከም ከላ ተደራቢ ሓዘን ኣይተምጽኣላ። ነቲ ዝረስዓቶ ሞት ኣቦኣ ኣይተዘኻኽራ" ምስ በለኒ ምስ ነብሰይ ተዛረብኩ። ልክዕ እዩ። ሕጂ ኣነ ብሞት ኣቦይ እምብዛ ሓዚነ ኣብ ገጸይ እንተ ደኣ ሪኣቶ፣ ነቲ ቀቢጻ ዘይቀበጸቶ ኣፍቃሪኣ መሊስካ እናዘኻኸርካ ቁስላ ምጉዳእ ከይከውን። ስለዚ ኩሉ ኣብ ውሽጥኻ ጌርካ ነቲ ዝፈለምካዮ ጉዕዞ ምዝዛም እዩ ድማ በልኩ ምስ ነብሰይ። ምዕራፍ 12። ህይወት ሱዳን ከምዚ ዝተጸበኽዎ ኣይጸንሐንን። ብፍላይ ድማ ንኸምዚ ኸማይ ዝኾነ ይኹን ፍሉይ ሞያ ዘይብሉ መንእሰይ ፈቐድኡ ዘወን ምባል እንተዘይኮይኑ፣ ወላ እውን እቲ መዓልታዊ ጉልበታዊ ሽቕለት ተረካቢ ኣይነበረን። ከም ገለ ዝኾነ ናይ ጉልበት ስራሕ እንተረኸብኩ ዘወን ክብል ይውዕል። ስሕት ኢለ ጉልበታዊ ስራሕ ይረክብ እኳ እንተነበርኩ፣ እተን ዝረኽበን ቁሩብ ቁራቦ ካብ ኢድ ናብ ኣፍ ነበራ። ዳርጋ ምሉእ ብምሉእ ጽግዕተኛ ናይታ ክሕግዛ እምበር ክትሕግዘኒ ዘይግባእ፣ ክኣልያ እምበር ክትኣልየኒ ዘይግባእ ንእሽተይ ሓፍተይ እየ ወዲቐ። በተን ኣብ ካናዳ ዝቕመጥ ሓዊ ስምኦን በተን ቡን ኣፍሊሓ እትረኽበን ገንዘብ ኣከናዊና ናብራና ትመርሕ ነይራ። ወይ ኣነ ተካል፣ በቃ እዛ ቆልዓስ ሰኸም ኮይነያ። ኣይ ከምቶም ስደት ከይዶም ዝሓለፈሎም ሓሊፍለይ። ኣይ ሰላም ገይረ ዓደይ ኮፍ ኢለ ሓሪሰ እናበልኩ ኣዝየ ምጭናቕ ስለ ዝጀመርኩ፣ ጽርሓ ሓፍተይ ክተስተብህለለይ ግዜ ኣይወሰደላን። ኣንታ በኹሪ ሓወይ፣ እንታይ ኮንካ ኢኻ ክንድዚ ትጭነቕ? እታ ንኾና እኮ ሓደ ፈጣሪ እዩ ሒዝልና ዘሎ። በጃኻ እባ ንባዕልኻ ተጨኒቕካ ንዓይ ተጨንቐኒ። ኣነስ እንታይ ዶ ጽቡቕ ረኺበ እየ? ትርእየኒ ኣለኻ እንዶ? ኣይ ተዘፍቅሮ ረኺበ። ኣይ ኢላ ፊቕ ኢላ ክትበኪ ስለ ዝጀመረት፣ ሕደግ እባ ከምኡ ኣይትበሊ። ስምኦን እንታይ ከይከውን ፈሪሕኪ? ኣጆኺ፣ ኣምላኽ ሒዙሉ ኣሎ። እመንኒ፣ ሓደ መዓልቲ ኣብታ ዝደልያ በጺሑ ሃንደበት ክድውለልና እዩ በልክዋ እሞ፣ ኣይ በኹሪ ሓወይ፣ ደሓን መቸም ናይ ኣምላኽ ኣይፍለጥን እምበር ናይ ስምኦን ነገር ደኣ ኢላ ዝን ድሕሪ ምባል፣ ዘይንሱ እዩ ሳጺኒ ዘሎ። በቃ ሓደ ዶ ይሰኣን እዩ ኣብዚ ርእየዮ ከምዚ ሰሚዐ ዝብል ሓደ ሰብ ክሰኣን ኢላ ንብዓታ ቀጸለት። ንምንታይ ኺ ሕማቑ ጥራይ ትሓስቢ? ሓንቲ መዓልቲ እኮ እቲ ኣእምሮኺ ጽቡቕ ኣይትሕስብዮን? በጃኺ ኢለኪ ፈጠራኺ ኣይትቆጥዒ። ደሓር ከኣ መኣስ ንሹቕ ኮይኑ ኸይዱ። በጃኺ ኢልናኪ ኣጓኒፍዎ ዘሎ ሓደ ኣምላኽ ጥራይ እዩ ዝፈልጥ። እመንኒ፣ እዚ ኩሉ መከራና ሓደ መዓልቲ ታሪኽ ክኸውን እዩ። ሓንቲ መዓልቲ ኩላትና ተኣኻኺብና ክንስሕቕ ምዃንና ጥራይ እመኒ። ደሓር ከኣ ስምኦን ጎሪሑ እዩ መታን ከይትናፍቕዮ ነዛ ብሩር ትመስል ቆልዓ ገዲፍልኪ ከይዱ ዘሎ። እናሰሓቕኩ፣ ወላ ንዓኺ ተዘይትናፈቐ ነዛ ዕምበባ ጓሉ ናፊቑ ደበኽ ክብለኪ እዩ ኢለ ነቲ ዕላል ናብ ካልእ ከጥምዝዞ ፈተንኩ። ከምዚ እናበለ ግዜያት ተሓንበበ። ሓቂ ሓይሽ፣ እቲ ኣብ ካናዳ ዝቕመጥ ዝነበረ ሓው ስምኦን ድሕሪ ናይ ሓዉ ደሃይ ምጥፋእ ኣይተጋደፋን። ንጽርሃ ቀጻሊ እዩ ዝድውለላ ነይሩ። ኣጆኺ፣ ኣነ በዚ ኣይቀሰንኩን። ነቶም ቁሩብ ኣፍልጦ ኣለዎም ዝበሃሉ ደሃዩ ክረኽቡለይ ይርብሾም ኣለኹ። ብኢንተርነት ኣይትበሊ፣ ብገለ ኣይትበሊ፣ ይጣፋእ እየ ዘለኹ። ክሳብ ገለ ንሰምዕ ከኣ ፈጺመ ኣይክድቅስን እየ። ማማ ሕማቕ እያ ዘላ፣ ተጨኒቓ፣ እዚ ወደይሲ ካን እናበለት ድቃስ ከሊኣትኒ እያ ዘላ። ግን ኣጆኺ፣ ተስፋ ኣይንቖርጽን ኢና። ኣነ ድማ ኩሉ ግዜ ኣብ ጎንኺ ኣለኹ እናበለ ቀጻሊ እዩ ዘጸናንዓ ነይሩ። ናተይ ምምጻእ ይፈልጥ ስለ ዝነበረ እውን ኣብ ዝደወለሉ፣ ኣጆኺ፣ ደሓር ከኣ ዓቢ ሓውኺ ምሳኺ ስለ ዘሎ ጸግዕን ጨናን ይኹነኪ እዩ። ስለዚ ዓቕሊ ጥራይ ግበሪ፣ ኩሉ ዝከኣለኒ ክገብረልኩም እየ እዩ ዝብላ ነይሩ። ልክዕ እዩ፣ ስሕት ኢለ ስራሕ ይረክብ እኳ እንተነበርኩ፣ መነባብሮና ግን በቲ ሓዊ ስምኦን ዝሕውለልናን በተን ጽራሕ ሓፍተይ ሰሪሓ ተምጽአን ዝነበረት ገንዘብ ኢና ንናበር ነይርና። ተጸባዪ ምዃን ከኣ ኣብ ርእሲ ጭንቀተይ ጭንቀት ይውስኸለይ ነይሩ። ክሳብ መኣስ እዩ ከምዚ ኢልካ? ዶ እምበርከ ክሓልፍ እዩ እናበልኩ ሓሳባት ከውርድን ከደይብን ሰለም ከየበልኩ እየ ዝሓድር ነይረ። ሓደ ምሸት ምስ ጽርሃ ኮፍ ኢልና እንዳዕለልና ከለና፣ ክሳብ መኣስ እዩ ጓለይ ከምዚ ኢልካ? ኣነስ ጓለይ ወላ በዚ ባሕሪ ዶ ክፍትን ምስ በልኩዋ ተጸሊላ እያ። እንታይ? እንታይ በዲለካ እየ? ናይ ስምዖን ከይኣኽለንስ ንስኻ ኸኣ ገዲፍካኒ ክትከይድ? ሓደ ጸግዒ ዝኾነንን ዘጸናንዐንን ሓዊ ኣምላኽ ፈጢሩለይ እናበልኩስ ኢላ ፍቕ ኢላ ክትበኪ ጀመረት። ዋዋዋ፣ ኣንቲ ሱቕ በሊ በሊ። ኣነስ ከም ዘረባ እየ ተዛሪበ እምበር መዓስ ስምዒታትኪ ክትንክፍ ኢለ ኮይነ። በቃ በሊ ሱቕ በሊ ኢለ ካባብዳ ፈተንኩ። በጃኻ ኢለካ፣ እዛ ዘረባ ካልኣይ መዓልቲ ከይትደግማ ኢላ ኣጓጣጠተትለይ። እምበርከ ኣንቲ ጽራሕ ሓፍተይ፣ ወላ እውን እንተደለኽዎ በየናይ ገንዘብ እዩ ክኽየድ? ደይትም ኢለ ናይ ዓቕሊ ጽበት እየ ተዛሪበ። ብዘይካኺ ኸ መን ዶ ኣለኒ? ምስ መን ገድፈኪ? ጥራይ ኣርእስቲ ንቐይር ኢለ ናብ ካልእ ዕላል የእተኽዋ። እታ ባሕሪ ትብል ሓሳብ ካብ ትመጽእ ወላ ወላ የእምሮይ ከዕርፍ ኣይከኣለን። ዝገበርኩ ገይረ እተን ዘድልያ ገንዘብ ኣኻኺበ ክፍትን ኣለኒ። ሓዲኡ ኣሎ። ክሳብ መኣስ እዩ ከምዚ ኢልካ? ኢለ ንነብሰይ የእመንክዋ። ድሕሪኡ ብኸመይ ሳንቲም ወዲ ሳንቲም ኣኻኺበ ናብ ሊብያ፣ ድሕሪኡ ኸኣ ናብ ኢጣልያ ይኣቱ ጥራይ ኮነ ሓሳባተይ። ነቲ ጀሚረ ዘይዛዘምክዎ ጉዕዞ ናብ መፈጸምትኡ ከብጽሖ ኣንቀድኩ። ምዕራፍ 13። ሓደ ረፋድ ከም ኣመለይ ገለ ሽቕለት እንተረኸብኩ ዘወን እናበልኩ ከለኹ፣ ሃንደበት ሓደ ሃይለ ዝተባህለ መተዓቢተይ ረኸብክዎ። ዓሚቕ ናፍቖት ዝመልኦ ሰላምታ ምስ ተለዋወጥና፣ ናብታ ኣብ ጥቓና ዝነበረት ንእሽተይ እንዳ ሻሂ ኣቲና ዕላል ጀመርና። ኩሉ እቲ ዘሕለፍክዎ ከርተት ዝመልኦ ናብራ ስደት ምስ ኣዕለልክዎ ድንጽው ኢልዎ። እምባዕ! ከምዚ ኸኣ ኣሎ? ኣንታ፣ ኣነ ደኣ ዕድለኛ እየ። በቃ፣ ከምዛ ዘዕለልኩኻ ካብ ዓዲ ብዘይ ገለ ጸገም እየ ሱዳን ኣትየ። ኣብዚ ኸኣ ኣምላኽ ይመስገን፣ እቲ ንእሽተይ ሓወይ ኣቐዲሙ ሽወደን ስለ ዝኣተወ፣ ኩሉ መነባብሮይ ንሱ እዩ ዝገብረለይ። ኣይነኣሰን፣ ሰቲሩኒ እዩ ዘሎ። ወላ እውን ኣብ ዓዲ ከለኹ ሳሉ እየ ዝናበር ነይረ። ኣነ ጥራይ ዘይኮንኩስ፣ ንስድራ እውን ንሱ እዩ ዝድግፈና ነይሩ። ደገፍ ተሉኻኸ? ሕጂ እውን ንሱ እዩ ደፋፊኡ ውጻእ፣ ባዕለይ ኣብታ ዘለኹዋ ከእትወካ ኢሉ በጊስኒ እምበር፣ ኣነ ደኣ ፍጹም፣ ፍጹም፣ ፍጹም ክወጽእ ኢለ ሓሲበ ኣይፈልጥን እየ። ብሓቂ እየ ዝብለካ፣ ሓወይ ስለ ዝኾነ ዘይኮንኩስ፣ ብልቢ ኣዝዩ ንፉዕ እዩ። ሕጂ እውን ወላ እኳ ኣብዚ ዓዲ ካብ ዝኣቱ ሓጺር እንተገበርኩ፣ ኩሉ ዳርጋ ጻፊፉ እዩ። ኣብዚ ቀረባ ናብ ሊብያ ከበግሰኒ እዩ መዲቡ ዘሎ። ኣምላኽ ይሓግዝ ደኣ እምበር፣ ሰሊጡ እዩ ዝብለኒ ዘሎ፣ ምስ በለኒ፣ ምስ ዕድለይ ኣማረርኩ። ወይ ኣነ ምኽሪ። ኩላ ድሕረይ ዘዝመጸት ገዲፋትኒ ትዕዘር ኣላ። ኣነ ኸኣ ብዘይ ገለ ፍረ ካብ ሃገር ናብ ሃገር ኮለል ክብል ክነብር ኢለ ምስ ዕድለይ ኣማረርኩ። ንስኻኸ ከመይ ዘሎ መደብካ? ማለትሲ፣ እንታይ ኢኻ ሓሲብካ ዘለኻ? ትብገስ ዲኻ? በለኒ እሞ፣ ኣንታ ሃይለ ሓወይ፣ ኣነ ደኣ እሞ እንታይ ሓሳብ ከይህልወኒ ኢልካ ኢኻ? ኣይ ሰብ ሃልዩኒ፣ ኣይ ስራሕ ሃልዩኒ፣ ካበይ ኣምጺኤ እሞ ናይ መንገዲ ክኸፍል? ንኹልካ ኣንጽርሃ ጾር ኮይነ እያ። ግደ ሓቂ፣ ሊብያ ምኻድ ዘይሓስቦ ኣይኮንኩን። የግዳስ ሓሳብ ጥራይ እሞ እንታይ ይዓብስ ምስ በልኩ፣ ኣብ መንጎ ዘረባይ ኣመንጎወኒ እሞ፣ ሓሳብ ደኣ ይዓብስ እምበር፣ ኩሉ ነገር እኮ ምስ ተሓስበ እዩ ዝትግበር፣ በለኒ። እንታይ ሒዘ እሞ ክብገስ? ዘይደልዮ መዓስ ኮይነ? የግዳስ ከምዚ ክብለካ ዝጸናሕኩ እዩ ነገሩ። ይትረፍ ንሊብያ ንባሕሪሲ፣ ነዛ ቀለበይ እውን ከመይ ከም ዘለኹ ከዕልለካ እንዶ ኣይጸናሕኩን። ትም ኢልካ እዩ፣ ሕልሚ ደርሆ እዩ። እረ፣ ክሳብ መዓስ ኢኸ ከምዚ ኢልካ ወደይ? ከም ንድር ኢለ መለስኩሉ።